ሰላም ዝኸበርኩም ተዓዘብቲ፣ ከመይ ቀኒኹም? ኣብ ናይ እንዳ ዝማም ቦታ ኢና ዘለና። ዝሓለፈ ክልተ ሰሙናት፣ ዝሓለፈ ክልተ ኤፒሶድስ ጥዑይ ዝኾነ ርእይቶታት ናይ ተዓዘብቲ ክንሰምዕ ቀኒና። እቲ ጽቡቕ ነገር ኣብዚ ናይ ትማሊ ዝረኣናዮ ርእይቶታት፣ ኩሉ ዕድመ ንእንዳ ዝማም ይርኢ ምዃኑ ኢና ርኢና። እቶም ንኣሽቱ ቦታ ኣለዎም፣ መርኣዪ ቦታ ኣለዎም። እቶም ማእከሎት መንእሰያት ቦታ ኣለዎም። እቶም ዓበይቲ ከምዚ ናትና እውን ቦታ ኣለና። ኮይኑ ኸኣ ተሃኒጹ ስለ ዝቐረበ እዚ ናይ እንዳ ዝማም ጉጅለ ኣዝዩ ኣገዳሲ ጉጅለ ምዃኑ ተረዲእና ማለት እዩ። ካልኣይ በዚ ኣጋጣሚ ሎሚ ምናልባት ምውዳእ ናይ እንዳ ዝማም ኣይኮነን ኮይኑ እዚ ዓይነት ኢንተርቪዋት ንገብር ዘለና። መሰጋገሪ ናብቲ ሓድሽ ዝመጽእ ዘሎ ሲዝን፣ ናብ መበል 13 ምዕራፍ፣ 13 ሲዝን ክጅምሩ እዮም ሕጂ። እዚ እንዳ ዝማም ዝበሃል ገዛ ወይ ሕጂ ኣሃዱ ወይ ስድራ ኮይኑ ዘሎ ከመይ ተሃኒጹ? ኣብቲ መጀመርያ ክንጅምሮ ከለና፣ እቲ እዚ ከም ሓሳብ ምስ መጸ ማለት እዩ። ሲትኮም ሲ ክስራሕ ኣለዎ ምስ ተባህለ፣ ከም ሓሳብ ምስ መጸ፣ ድርሰት ኣይኮነን መጺኡ። ጠባያት ኢና ሃኒጽና። ጠባያት ሕጂ ብመሰረቱ ሲትኮም ክትሃንጾ ከለኻ፣ እቶም ጠባያት ቀጻሊ ሓባራዊ ዝኾነ፣ ቀጻሊ ዝራኸቡ፣ ሓደ ናይ ሓባር ህይወት ዘለዎም፣ ብኸምኡ ኢኻ ትሃንጾ። ምኽንያቱ ሰንበት ሰንበት ዝቕጽል እንድሕር ኮይኑ ሲ፣ እቶም ስድራ ቤታት ከዓ ኩሎም ክህልዉ ኣለዎም። ስለዚ ኩሉ ግዜ ሲትኮም ክትሰርሖ ከለኻ ወይ ብብላድ ላይን ዝተኣሳሰሩ ክኾኑ ኣለዎም፣ ሓንቲ ፋሚሊ ኣቦ ኣደ ደቂ ዘለዋ፣ ወይ ድማ ከምዛ እንዳ ሻሂ ኮይና ዋና ኣለዉ፣ ሰራሕተኛታት ኣለዉ፣ እንደገና እቶም ካስተመርስ ኣለዉ። ከስርሓካ ይኽእል እዩ፣ ቤት ትምህርቲ ክኸውን ይኽእል እዩ። ገለ በዚኣ ከም ሓሳብ እዚኣ ምስ መፀት መጀመርያ እዞም ጠባይ እዚኣቶም ተሃኒፆም ማለት እዩ። ኣብቲ መጀመርያ ቅድሚ እዚ ሓንጣል ምምፅኡ፣ ፅገ ተኽለሰንበት ወኪላ ትፃወታ ወይ ትላበሶ ዝነበረት ካራክተር ዝማም እያ ነይራ። እቲ ሽም እውን ብኣ እዩ ወፂኡ። እንዳ ዝማም ዘበለሲ ብናይ ፅገ እዩ መፂኡ። ፅገ ከም ሓንቲ ካራክተር ኣብዚ ነይራ፣ ድሓር ምስ ናትካ ኩነታት ኣይጠዓማን፣ ኣይቀፀለትን ምሳና። ግን ብመሰረቱ እቲ ንሳ ሒዛቶ ዝነበረት ካልእ ጠባይ እዩ። መስፍን ካብ ሽዑ ትሒዙ ዝነበረ ጠባይ ንዑ ሒዙ እዩ ዝኸይድ ዘሎ። ደላላይ እዩ፣ መደናገሪ እዩ። ማለት ሻሎ ከም ሰብሲ ኣብቲ ስብእንኡ እንድሕር መፂኻ በቃ ንሕስያ ኣይብሉን፣ ንጥቕሙ ክብል ዓነውነው ዘብለካ ነገር እዩ። ተተ ንባዕሉ ተተ ፍልይ ዝበለ ካራክተር እዩ። ኣዛሚት፣ ማክዳ፣ ለምለም፣ ዑስማን፣ እዚኣቶም ዝተፈላለየ ዓይነት ስራሕ ዘለዎም ሰባት ኮይኖም ኣብቲ እንዳ ዝማም ግን ከዓ ዝተፈላለየ ባህሪ ከዓ ዘለዎም ዝተላበስዎ ካራክተር ዝተፈለየ እዩ። ድሕሪ ምስ ምምፃእ ጆን ሜራ ከዓኒ፣ ጆን ሜራ ገርሂ እዩ፣ ግን ከዓ ምሻሎ ቀልጢፉ ዝታለል ፈታዊ ገንዘብ እዩ። ከዓ ንገንዘብካ ፅድፍ ዝብል እዩ። ከምዚ እናበለ እዩ እቲ ብሓፈሽኡስ ብከምዚ ኢና መስሪትናዮ። ኣይ ብድሕሪ እንዲ ሓፂር ዝብዳ ዝብዳ ክኸይድ ከሎ ቅድሚ እዛ እንዳ ዝማም ፈላሚት ሲትኮም ጀመርናያ መሰለት ትብል ነይራ። ናይ ንሳ ናይ ፋሚሊ እያ፣ ኣቦ ኣደ ምስ ደቆም። ንሳ ን16 ክፋላት ምስ ከደት ኣብቂዓ። ሽዑ ኢንሹራንስ ነቲ ጀመሮ ምወላ ክቕፅሎ ምስ ተባህለ ሲትኮም፣ ሓዳሽ ሲትኮም ክትፍጠር ኣለዋ ተባሂሉ። ካብቲ ናይ ዝሓለፈ ተመክሮ ተበጊስና ድማ፣ ምኽንያቱ ፋሚሊ ካብ ፋሚሊ ሓደ ተረኣ ብዝኾነ ይኹን ምኽንያት ተፈልዩ እኳ ብዙሕ ነገር ጉድኣት ክበፅሕ ስለ ዝኽእል ኢልና ተመያይጥና። ሽዑ ሓሙሽተ ሰባት ኢና ነዛ ስራሕ ከም ፕሮጀክት ሒዝናያ ነርና። እስከ እንዳ ሻሂ ንግበራ። ብዙሕ ኣማራጺታት ኣሎ። ከምዚ ኣጋጢሙና ከኣ ኣጋጣሚ ዝማም ነይራ፣ በዓል ቤታ ሒዝዋ፣ ኣብ መጨረሻ ከኣ ሕጂ ከኣ ሓንጣር ሒዝዋ ኣሎ። ንቐጻሊ ስለ ዝኾነ ስራሕ እዚ መን ሕዛ ኣብ ዝቐጻሊ እውን ዝፍለጥ ነገር የለን ማለት እዩ። ክቕጽል ድዩ ዋላ ካልእ ሰብ ክትካእ ብኸምኡ ክቕጽል ስለ ዘለዎ፣ ካልእ እውን ወይተራት፣ ሓንቲ ወይተር ትእትዋ ወይ ሓደ ወይተር ኣቱ ዝኾነ ነገር እንድሕር ኣጋጢሙ፣ ካልእ ክትካእ ስለ ዝኽእል እዚ ኣማራጺ ኢና ሒዝና ነዛ እንዳ ዝማም ክንጅምራ ሓሲብና ማለት እዩ። ተጀሚራ። ክጅመር ከሎ ግን ተዋሳእቲ እስከ ንምረጽ። ካልእ እንታይ ንግበር ኢልና ማለት ሲ ኩሉ ዓይነት ዕድመ ክፈትዎም ዝኽእሉ ካራክተርስ፣ ቆልዑት፣ መንእሰያት፣ ዓበይቲ። ነዚኦም ሲ ምኽንያቱ ኣብ ሳሎን ሰንበት ሰንበት ክፍኖ ስለ ዝኾነ ኣብ ሳሎን ኮፍ ኢሉ ኩሎም ፋሚሊ ናይ ሓንቲ ስድራ ብምልኦም ክፈትውዋ ኣለዎም ኢልና ሓሲብና። ብኸምዚ ኸኣ መጀመርያ ዝገበርናዮ ተዋሳእቲ ኣብ ክንዲ ስለ ዘይንፈልጦም እዞም ኣብዚ ዘለና ገሊኦም ንፈልጦም ኢና፣ ገሊኦም ከኣ ሓደስቲ እዮም ኣይንፈልጦምን ኢና። እንታይ ንግበር ተባሂልና ብፍላይ ወይተራት ደቂ ኣንስትዮ ሓሙሽተ ሽዱሽተ ደቂ ኣንስትዮ ኣምጺና ማለት እዩ። ዋላ ድምፀን ድዩ ገለ ፈቲሽናየን ኣብኡ ከለና ማለት እዩ። ፊዚካሊ እተን ደልየን ዘለና ካራክተርስ ይመጻ ዶ ኣይመጻን። ሓደ ናይ ፉል ሰራሒ ክህሉ ኣለዎ። እንዳ ሻሂ ካብ ተባህለ እንዳ ፉል ከኣ ዝበዝሕ በዚ መታሕት ስለ ዝጀመረ ከኣ እስከ ኣብ መታሕት ንዕኡ ክመስል ዝኽእል ኢልና ከኣ ስዒድ መጺ ማለት እዩ። ተቶ እውን ከምዚ ክበሃል ዝጸንሐ ሓደ ፋኒ ዝኾነ ከስሕቕ ዝኽእል ነቲ ሙድ ዝቕይሮ ቀመም ናይታ ስራሕ ከድሊ ተባሂሉ ሓደ ካራክተር ከኣ ኣሳይ ጌርና። ተተ ንባዕላ ሽም ክትግምጠላ ተገምጢልካያ ተተ እያ። ከምኡ እቲ ካራክተር ከኣ ገምጥሎ ዋላ ብቕድሚት ኪዶ ንሱ እዩ። ሕጂ ከመይ ንግበር ተባሂሉ ንሱ ከኣ ኣይፈልጦን እየ ነይረ ተተ ኣነ። ንዑ ዝፈልጦ ሰባት ሓቲትና ብርሃኑ ክፍሉ ዝበሃል ምስኡ ሰሪሑ ነይሩ። እስከ ከምዚ ኣሎ ገለ ኣምጺና ካልኦት እውን ኣምጺና ኢና ከም ቫራይቲ ክሶ ክሶ ተባሂልና ሽዑ ምስ ሳሙ ኮይንና ማለት እዩ። ንሓ ዳይሬክተራት ኮይና ስለ ዝጀመርናያ እዚ እዩ በቃ ንዓ ክሕዛ ዝኽእል ተባሂሉ ማለት እዩ። ኣብኡ ክትርሳዕ ዘይግባኣ ከኣ ክንነግረክን ኢና እቲ ሪዛልት ምስ በልናየን ብቴሌፎን ኢና ክንነግረክን ተባሂለን። ንኹለን ደዊለ ክነግረን ከለኹ ኣነ ማክዳ ማለት ማክዳ ኮይና ትዋሳእ ነበረት ሄለን ምስ ደወልኩላ ሰዓት 9 ኣብ ኒያላ ተባሂላ። ኦኬ ኢላትኒ። ከምኡ ትብለኒ ከላ ባጺዓ ነይረ። ባጽዓ ኣለኹ ተይለዮስ ኦ ካልእ ኣማራጺ ከኣ ኣለዋ ደቂ ኣንስትዮ ከምዚ ሪዘርቭ ኢልና ዝሓዝናየን ኢላ ኣስመራ ዘለኹ እየ ዘለኹ ኢላ ሰዓት 9 በልብስ ተባሂላ ኣይፈለጥኩን። ነቶም ኣብ ኣስመራ ዝቕመጡ ቀዲማቶም 9 ርብዒ ጎደል ብቀዳመይቲ ኣውቶቡስ ኣብዚ መጺኣ ኣብ ኒያላ ማለት እዩ። እዚ ይረኣያ ነይሩ ማለት እዩ። እዚ ሕጂ በጺሓቶ ዘላ ደረጃ ክትበጽሖ ምዃና ነብሳ ነጊርዋ ክበሃል ይከኣል። ብኸምዚ እቲ ሳይ ተኣኪቡ። ከምዚ ሳሚ ዝበሎ ድማ እዛ ናይ ስለምንታይ ኢና እንዳ ዝማም ኢልናያ ኣብ ብዙሕ ድራማታት ሄሮ ደቂ ተባዕትዮ እዮም። ስለምንታይ ሄሮ ጓል ኣንስተይቲ ዘይንፈጥር? እታ ቀን ነቲ ብምሉእ ነቲ ትካል ተንቀሳቐሶ ትኽእል ሓንቲ ጓል ኣንስተይቲ ንግበር እሞ ምኽንያቱ ፌመስ ሄሮ ክትኾንልና ኢልና ንሓንቲ ዝማም ጽገ ድያ ካልእ ዝኾነ ይኹን ማለት እዩ። ሽዑ ዝማም እንዳ ዝማም ንበላ መን ትኹን ዝማም ካብቲ ቅድሚ ሕጂ ዝረኣናዮ ድራማታት ወይ ተዋስኦ ከኣ መን እያ ንዝማም ክትውክላ ትኽእል ተባሂላ ጽገ መጺኣ። ከምቲ ዝተባህለ ከኣ ኣይቀጸለትን ጽገ። ድሕሪኣ በዓል ቤታ መጺኡ። ሓንጣል ከኣ ጆን ሜራ ከኣ ኣብ ብዙሕ ስራሓት ንፋለጥ ኢና ቅድሚኡ ብዙሕ መጺኡ ከኣ እሱ ከኣ ነታ ስራሕ ከኣ ኣሎ ደረጃታት ሕጂ ኣብዚ በጺሓቶ ዘላ ዝለዓለ ደረጃ ኣብጺሕዋ ጽቡቕ ተቐባልነት ረኺቡ ማለት እዩ። ንስኻ እታ ቀይሕ ጠብቕ ስራሕኻ ትሰርሕ ኣለኻ። ኣመናሲረ እኮ ይኽብሉ ጸኒሐ። ትኾን ወረኛ ንስኻ ኣብዚ ድዩ ስራሕኻ? ኣብ ፓርኪንግ ዝሰምዖም ስኢኖም ዓማዊል ወራዶ መርዓ ክመስሉ ፋም ፋም ቢብ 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 ክብሉ ሲ ኪድ ስራሕኻ። ብመሰረቱ ግን ጸሓፋይ እንድሕር ኮንካ ስምዒት ክህልወካ ኣለዎ። ኣርት ስምዒት እዩ። ኣነ ንባዕለይ ከምዚ ዝፈልጠኒ ከምዚ ምሻሎ መስሓቂ ገለ ገለ ኣይኮንኩን፣ ዋላ ንኸስሕቕ እውን ብብዙሕ ነገራት እየ ዝስሕቕ። እቲ ስምዒት ግን ኣሎ። እቶም ጠባያት ክትሃንጾም ከለኻ ንኣብነት ስቶሪ ትውድኦ እሞ ተመሊስካ ክትሪኦም ከለኻ ሽዑ ጋግ ክህልዎ ኣለዎ። ምክንያቱ ኣብ ሲትኮም ከዓኒ ኣብ ከም ቀዳማይ ረቋሒ ዝውሰድ ጋግስ ክህሉ ኣለዎ። ወይ እቲ ምሻሎ ንሰብሲ፣ ዋላ ክርትም ኣየብልካሲ ፍሽኽ ክብል ክኽእል ኣለዎ። እዚ መሰረታዊ ሕጊ ናይ ሲትኮም እዩ። ተረዲኻኒ? ኣብ ነዊሕ መስርሕ ከዓ ተሞኪርናሉ። ኣበይ እታ ሰሓቕ ትፍጠር? ከመይ ጌርካ ነታ ጋግ ትሰርሓ? ከመይ ጌርካ ግርምቢጥነት ዘረባ ትእቱ? ዘስሕቐካ ካብ ትጽቢት ወጻኢ ዝኾነ ነገራት እዩ ዘስሕቐካ። ሕጂ ብዓቢኻ ከም ስነ ጥበባዊ መጠን ንስኻ ከዓ ስምዒት ኣለካ። ሰብ ኢኻ ኖ? እቶም ትጽሕፎም ዘለኻሲ ዋላ ንዓኻስ ኦዲየንስ ኮንካ ክትሪኦም ከለኻ የስሕቑኻ እዮም። ሓደ ሓደ ግዜ ክርትም ኢልካ ትስሕቐሉ ኣሎ። ኣብ ገሊኻ ዘንብዓካ ኣሎ። ገዛ ድርሰትካስ ትነብዕ። ምኽንያቱ እቲ ስምዒት ኣባኻ ቅድም ኤክሰርሳይዝ ምስ ገበርካዮ እዩ። ኣብ ደገ ክመጽእ ከሎ ኸዓ እቲ ካልእ ሰብ ከዓ ልክዕ ከማኻ ሰብ ስለ ዝኾነ ሼር ገብሮ ማለት እዩ ነቲ ስምዒታት። ሕጂ እቲ መሰረታዊ ነገርሲ ከም ጸሓፋይ እንድሕር ኮንካ ስምዒት ምህላው ኮይኑ ይስምዓና። ሄሎ። ሃሎ፣ ስምዕኒ እንዶ ሰንበቱ። እዚ ኩሉ ጨጉረይ ኣፍቲሕክኒሲ ንዘይትቑንንኒኺ ፍጭን ተብልኒ? ሃሎ፣ ትሰምዕኒ ደለኺ? ሰንበቱ። ኣነ ንባዕለይ እሱ ናይ ትራጀዲ ደራሲ ወይ ከዓ ትራጀዲ ጥራይ ክጽሕፍ ዝኽእል ኮይኑ ይስምዓኒ ነይሩ። ድሕሪኡ ግን ፈቲነ ነይረ፣ ገለ ገለ ድራማታት ኮሜዲ ማለት እዩ። ኣብዚ ግን ክብሎ ዝደሊ ኣነ፣ ብዙሓት ኮሜድያንስ ኣነ ዝቃወሞ ማለት እዩ። ከምቲ ኣብቲ ድራማ ዝዋስእዎ ኣብ ደገ ከዓ ልክዕ ንዑ መሲሎም ከዓ ክዛረቡ ክዕልሉ ትሪኦም። እዚ ሕጂ ካብቲ ኣነ ዘይድግፎ እዩ። ስለምንታይ? ተዋሳኣይ ኣብ መድረኽ ይቕየር ዘለዎ። ኣብ መድረኽን ኣብ ደገን እንድሕር ሓደ ኮይኑ ነቲ ኦዲየንስ ከማን ይሰልችዎ እዩ፣ ነቲ ዝሰማዓዩ ነቲ ሳይ ዝገብሮ። ምኽንያቱ ነቲ ኣብ ውሽጢ ዝሰርሖ ዋላ ደርሲ ዝሃብዎ ንዕኡ ክመስልዎ ዝጽዕሩ ተዋሳእቲ ኣለዉ። ኣብ ድርሰት እውን ከምኡ እዩ። ብዙሓት ንፉዓት መስሓቓት ኣለዉ፣ ትፈልጦም፣ ክትዝክር ትኽእል ኢኻ። ጸሓፍዎ ተልካዮም ክጽሕፍዎ ኣይክእሉን እዮም። ሙድ እዩ ማለት እዩ። ገሊኦም ከዓ ነቲ ዝጸሓፍዎ ከዓ ኣብ ደገ ዘይጥቀሙሉ ኣለዉ። ስለዚ፣ ዋላ ኣነ ንኣብነት ክጽሕፎ ከለኹ፣ እቲ መስሓቕ ፓርቲ ክጽሕፎ ከለኹስ፣ ቅድሚ ንዕኦም ምዕዳለይ ይስሕቕ ኣነ። ስለምንታይ እየ ዝስሕቕ? በቲ ኣነ ዝጸሓፍኩ ኣይኮንኩን ዝስሕቕ። ንሶም ክብልዎ ከለዉ ይሰኣለኒ። እቶም መስሓቓት ዝበሃሉ ኣብኡ እቶም ኮሜድያንስ ኢልናዮም ጌርና፣ ሃኒጽናዮም ዘለና፣ ብናቶም ድምጺ የንብቦ። እንዳጸሓፍኩ ከለኹስ ብኡ የንብቦ። ስለዚ ንሳቶም እውን ነቲ ካራክተር ሒዞሞ ዘለዉ ኮሜዲ ንኽንጽሕፍ ወይ ከዓ መስሓቕ ነገራት ንኽንጽሕፍ እውን ንዕኦም ናቶም ተራ ኣለዎ። ንዕኦም እንዳሓሰብና ስለ ንጽሕፍ ማለት እዩ። ኣሃ፣ እንታይ ክንብል ሕጂ? ከምዚ ናይ ኣብ ናይ ቴተን ሸቃጦ። ምሽ? ኣሃ። ምሽ? ኦኬ። ኣብ ናይ ቴተ ትሕሸና። ያዓኒ፣ ሕጂ ናብ ኡስታዝ ዑስማን ክንመጽእ ኢና። ዑስማን፣ ኣብ ደገኻ ስዒድ ማለት እዩ፣ ስዒድ ብርሃኑ። ሓደ ድዮም ስዒድን ዑስማንን ኣብ ደገ ይራኸቡ ዶ? ጠብዓን ኡስታዝ፣ እዚ እንታይ ሽሙ እዩ? ኣብ እንዳ ዝማም ዘሎ ዑስማን፣ ያኒ፣ ኮኮ እዩ። ኣብቲ ኖርማሊ ህይወተይ ከኣኒ፣ ልክዕ ክዛረብ እንድሕር ኮይነ፣ ከምዚ ህድእ ዝበልኩ እየ ጠባይ ኣነ። ኦኬ። ኣብቲ እንዳ ዝማም ዘሎ ዑስማን ግና ክርእዮ ከለኹ ዋላ ሰንበትሲ ይገርመኒ እዩ። ውዕይ ዝበለ እዩ። ኣብቲ ናብትን ገለ ሳሕቲ ገለ መስሓቕ ድርብ እዩ። ሶ፣ እዚ ክልተ ሰባት ኢና። እታ ፉል ከተኽላ ዲኻ ዑስማን ናይ ብሓቂ ዋላ ሳክት እያ? ወላሂ ኡስታዝ፣ ሓረካት እያ። እንታይ ኣሎ መሲልካ ኣሎ? ኣይሰንፍን እየ እንድሕር ተበጊሰላ። ቁሩብ ተመክሮ ናይ እስካቡሉ ነይርኒ እንድዩ። ኣይዋ። ኣይሰንፍን እየ። Thank you። ሽክራን። የቐንየልና። ኣንተ ሆምሽ፣ ኣነ መርዓ ስኢነ ኢልካ ተንጸርጽር ነይርካ? እሞ ሕጂ ዘይረኸብኩ። ዕድልካ ጸቢቑ፣ እንተ ማሕዙዝ ወላሂ። ብኢዳን ብእግራን ጠበሽ ኢላትካ ኣላ ኣብዚኣ። ኣበይ ኣላ? እዚኣ ትሪኣ ኣለኻ? ነዚኣ ዲኻ? ኣይዋ። እሞ እዚኣ ዶ ጽቡቕ ልዋም? እንተ መጅኑን ወለ ሽኑ? ልዋም ዓካት እያ፣ እዚኣ ኸኣ ቱፋሕ። ሕጂ፣ ባትሴባ ኣብቲ ሞያኺ፣ ንኣብነት ምምህርና ሞያኺ፣ ክንደይ ክፍሊ ኢኺ ትምህሪ እሞ? ሳልሳይ። ሻድሻይ ክፍሊ። ይርእዩኺ ድዮም ኣብቲ እንዳ ዝማምከ? እዋ፣ ኦብቪየስ፣ ናይ ግድን። እሞ እንታይ እቶም ተምሃሮ መምህር ባትሴባን ሚካልን? ናይ ተምሃሮ እዩ ዝሕግዘካ፣ በበይነን እዮም ዝርእይወን። እቲኣ ሚካል እያ፣ እታ ሓንቲ ከዓ ባትሴባ፣ ከምኡ እዮም ዝርእይወን። ይርድኦም እዩ። ንቑሓት እዮም ከዓ ናይ ሎሚ ተምሃሮ። ኣይጋጮምን? ኣይጋጮምን እዩ። ወላ ኢቭን ኣብቲ ትምህርቲ መፂኦም ሲ ብእንዳ ዝማም ገለ ዝዛረብ ተምሃራይ ሲ ኣይረክብን እየ። ገለ ገለ መጀመርታ ክኣትዉ ከለዉ ትምህርቲ ቁሩብ ይደናገሮም። ድሓር ግን በበይነን ሰባት ገይሮም ዝርድእወን። ንሱ እዩ ኣድቫንቴጁ ሕጂ። ማለት እንታይ ይስምዓኪ ከምዚ ተዋሲእኪ ትማሊ ኤፒሶድ ሶኒ ክትመፂ ከለኺ ናብ ቤት ትምህርቲ ክትኣትዊ ከለኺ ሲ? እወ መጀመርታ ክስታይ ይኸውን ነይረ። መጀመርታ ክጅምር ከለኹ ይስከፍ። ማለት እዚ እቲ ሰብ ዝህበካ ሪኣክሽን ኣሎ። ከምዚ ክትገብሪ ነበረክን፣ ከምዚ ምኽሪ ብዚሕኪ ገለ ክብለካ ከሎ መጀመርታ ክስታይ ክኸውን ነይረ። ከምዚ ገለ ስምዓካ። ሕጂ ግን ለሚደ እየ ይብል ሓንቲ ፀገም ለሚድኪ ኢኺ። ሰብ ከዓ እንዳለመደካ ይኸይድ። ከይመኸርኪ ውዒልካ ከማን ይብለካ ሓሳብ ሰብ ደኣ። እዛ ስድራ ናይ እንዳ ዝማም ምህላው ማለት ንዓኺ እንታይ ማለት እዩ? እዋእ፣ እንድዒ ኩሉ ነገር ሕጂ ደኣ። መጀመርታ ከምዚ ዌልካሚንግ፣ ምሻለ ዌልካም ፋሚሊ እዮም ኩላቶም በቃ። ኣነስ ሓዳሽ እየ፣ ሓዳሽ ነቲ ተዋስኦ፣ ሓዳሽ ንዕኦም፣ ኩሉ ነገር ሓድሽ እዩ። ኩሉ ነገር ካብኦም እዮም ተማሂሮም። ናይ ዳይሬክተራት ኣድቫንቴጅ ኣሎ፣ ኦፍ ኮርስ፣ ንሶም እዮም ሃኒፆማ ነታ ካራክተር። ንሶም ከኣ ዝያዳ ተመክሮ ስለ ዝነበሮም፣ ኣብቲ ኣገባብ ኣዘራርባ ድዩ፣ ኣገባብ ተዋስኦ ድዩ፣ ከምዚ ኣብቲ ትሬኒንግ እንዳገበርና ከለናስ፣ ነቲ ዘረባ ጥራሕ ኣይኮናን ትሬኒንግ ንገብሮ። እቲ ከመይ ጌርና ክንዋሳእ ኣለና ገለስ፣ ኩላቶም እዮም ብሓባር ኮይኖም ምሂሮምኒ እየ ዝብል ኣነ። እሱ ጥራይ ኣይኮነን እኮ ኣዙ። ኣብ መበል 20 ክፍለ ዘመን ዓለምና ከምዚ ኢላ ክትቅየርን ክትቁንጆን ዝኸኣላ ቀንዲ ምኽንያት ኣበርክቶን ማዕርነትን ደቂ ኣንስትዮ ስለ ዝተረጋገጸ ጥራሕ እኳ እዩ። እወ፣ ከምኡ እዩ ዝሓስበካ ዝኾነ ሰብ። ልክዕ በቃ፣ ዋላ ብፍላይ ኣንስቲ፣ ዓበይቲ ሰብኡት ገለ፣ ልክዕ በቃ እታ ኣዛሚት ንሳ ኮይነ እዮም ዝስምዖም ማለት እዩ። ከምዚ በቃ ንራሄል ዘይኮኑስ ንኣዛሚት ከድንቑዋ ከለዉ ይሕጎስ ሕጂ ኣነ። ብጣዕሚ። ኦኬ፣ ኦኬ። ማራ ሕጎስ። ናይ ብሓቂ ሕቶ ራሄላ፣ ኣብዚ ጉዳይ ከምዚ፣ ሕጂ እዛ ዝበልክያ ነጥቢ እንድያ እታ ትመጻካ ኣብኡ። ራሄል ኣዛሚት ኮይና እንድሕር ዘይጸኒሓቶም ሰባት ግድን እዮም ዲስኣፖይንት ክኾኑ፣ ማለት ክባሳጨውስ ናይ ግድን እዩ። ግድን። ትጸልወኪ ዶ ኣዛሚት ንዓኺ ሕጂ? ከምዚ ክትመስልያ ኣብ ደገ ለባም፣ ወረጃ ዓራቒት ገለ ኮይንኪ? እወ፣ ናይ ግድን እምበር። ግድን እዩ። እወ፣ ሰብ እኮ ብኡ ርእዩ፣ ብኡ ፈቲካ እዩ ዝዛረበልካ ዋላ ዝጽውዓካ እውን። ኤግዛክትሊ። እወ። ስለዚ ስዋእ ግድን እምበር ንዕኡ ትመስል ኣለካ። ናይ ባህሪ ለውጢ ጌርኪ ዶ ንበል ኣብ ደገ? እዋይ፣ እዚ ደኣ ሰብ እዩ ክብለኒ ዝኽእል። ኣነ ንስኺ ከ ብውሽጥኺ እንታይ ይስምዓኪ? ማለትሲ፣ ሕጂ ከምዚ ናይ ከምዚ ምሽቑራር። እወ፣ ዘበልክዎ፣ ከምዚ ትብሎ ዘለኻ፣ ዋእ፣ እንታይ ደኣ ኣብቲ ከምዚ ዝበለኒ ሰብ ሓቂ ዘረባ ኣይረኸብኩን። እወ። ከምኡ ዓይነት ኢኺ ገለ ይብለኒ ሰብ ሕጂ። ኣሃ። እወ። ስለዚ ብቐደምክስ ከምኡ ኢኺ። ኩን ይብለኒ። Thank you. Thank you. ሬድዋን ሙስጠፋ። ቴቴ ሽም ኣቦ የብሉን ምሽ? ኣብቲ ኣለዎ። ቴቴ መን? ተኽለሃርያም ተሳርያም። ቴቴ። ተኽለሃርያም ተሳርያም። ኣሃ። እታ ናይ ብሓቂ ከኣ እሳ እያ እታ ቁም ነገራ። ሪድዋን፣ ቴቴ። ይራኸቡ ዶ? መን? ኣብ ደገ ቴቴን ሬድዋንን? ኣይራኸቡን። ፈጺሞም። ከመይ ደኣ እሞ መጻእ እዚ ጉዳይ እዚ ደኣ ወዲ? ተተ፣ ሓደ ድርዊሽ እዩ ኣብቲ ድራማ። ምሽ ብዙሕ ነገራት ዝጠፍኦ እዩ። ኣብ ሪድዋን ከኣ ኣይመስለንን፣ ኣይራኸቡን እዮም፣ ክልተ ጫፋት እዮም። ሕጂ፣ ቴተስ ዳርጋ እንታይ እንዳኾነ መጺኡ ይመስለካ? ሓደ ፍሉጥ ካራክተር ኮይኑ ዳርጋ ኣብዚ ቀርኒ ኣፍሪቃ መስለኒ ዳርጋ ከይተረፈ። ድርቡሽ ድሕረ ኣታ ቴተ ገለ እዩ ዝበሃል ዘሎ። ትፈትዎ ዶ ከምኡ ክበሃል ከሎ? ንቴተ ትፈትዎ ዶ? ብጣዕሚ። ትፈትዎ ኢኻ? ብጣዕሚ። ኣብ ጫት ከኣ ንቴተ መጺኡ ኣሎ። ኣዲስ ኣበባ ኣሎ ሰሚዐ ኣለኹ፣ ሓቂ? ኣዲስ ኣበባ ኣሎ። ኣሎ። ኣሎ፣ ኣብ ሱዳን እውን ኣሎ። ኣብ ሱዳን ኣሎ ቴተ? ኣብዚ ብዙሕ ግዜ ኣብዚ ናይ ክሳያት እውን ንርኢ፣ ኣብዚ ቲክቶክ ገለ ዓይነት ቴተታት ኣለዉ። ኣለዉ። እወ። መዓት ቴተታት ኣለዉ። እወ፣ ድርቡሻት ማለት እዮም። እወ። ኦኬ። ነዚ ካራክተር እዚ ክትላበሶሲ ከምዚ ትደልዮ እንዲኻ፣ እዚ ካራክተር ክህሉስ ደሊናዮ፣ ሓንሳእ ስለ ዝረኣናዮስ ደሊናዮ ኢና ብዙሕ ግዜ። ክትላበሶ ክንደይ ግዜ ወሲድልካ? ኣጽኒዕካዮ ዲኻ? ክትመስሎስ ከመይ ክትሃኒጽካሉ እዚ ጉዳይ እዚ? ከመይ ጌርካ ርዒምካዮ ኣለኻ? ኣብቲ መጀመርታ እኳ ሳምን መምህርን ምስ ተራኸብና፣ ኣብዚኣ ተራኺብና ላዕሊ ደይብና። ላዕሊ ደይብና ገለ በታ ጫፍ ነይራ፣ ገለ እታ ወረቐት ሕጂ ኣርእዮምኒ ከምዚ ኢተተስ ከምፀ፣ ገለ ኩሉ ርእዮም፣ እቱ ምስ በልኩ ናብኦም ናብቶም ተዋሰእቲ ግን ከምዚ ጋን እዩ ኮይኑኒ። ወላ ኣብቲ መጀመርታ ከንብብ ከለኹ ሲ፣ ኣብቲ ቅድሚት ከሎስ ኣነ ጫፍ የንብብ። ኣብዚ ኣሎ ብሎ፣ ኖ፣ ኖ፣ ኣብዚኣ እየ ዘለኹ ኣነ። ኣታ ብቦጤ ጌርካ ርኣ ትሪኦ ዘለኻ? እወ፣ እወ፣ ኣብዚኣ ኣላ። እሞ እንታ ሽሙ እንዲያ ኮይና ከምዚኣ እናበልኩ ገለ ከምዚ በቃ ተገሪመ እየ ኣነ ንባዕለይ። መጀመርታ ዝነበረ። ድሕሪኡ ቀስ ብቐስ፣ ቀስ ብቐስ፣ ቀስ ብቐስ፣ ቀስ ብቐስ፣ ቀስ ብቐስ ነቲ ተተ ዝበሃል ካራክተር ጽቡቅ ገይሮም እዮም ሃኒጾም። እስኻ ሕጂ ነቲ ድርሰት ጥራይ ዲኻ ትላበሶ ዋላ እስኻ እውን ትውስኸሉ ኢኻ? ሪድዋን ይውስኸሉ ድዩ ንተተ? እወ፣ ውስኸሉ እየ። ትውስኸሉ ኢኻ? እወ። ንኣብነት፣ እስከ ካብቲ ትውስኸሉ ኣብነት እስከ ሃበኒ። ሓንሳእ ሓንሳእ ሕጂ ከምዚ ምሽ ፈሊጥካ ሰሓቕ ንእሽተይ ሰሓቕ ከላ ኣጋኒነ ስሕቀ። ከስከ ዘየላ ሰሓቕ ስሕቀ እየ ሕጂ። እስከ ግበራ። ከምዚ ገለ ምሽ ነይራ? ገለ ከምታት ትፈልዮ ገለ? ወላ ንዓና ክስሕቕ። ኣብታት። ሓንሳእ ሓንሳእ ከኣ ከምዚ ምሽ ዘየለ ሓንሳእ ሓንሳእ ከኣ ሸበጥ ክደኒ። ኣብቲ ናይ ሸበጥ ገለ ክህሉ ከሎ ዋላ እቲ እግሪ ሲ፣ እቲ እግሪስ ናይ መን እዩ? ናተይ እዩ። እግርኻ እዮም ኣውጻእዮም ኢሎም እምበር እቲ እግሪ ናተይ እዩ። ሓቂ እንድዩ። እዋ፣ ወሲኸላ ንእሽተይ። ወሲኽካላ፣ ሕጂ ኦልሬዲ ወሲኽካላ። ገሊኦም ካብቶም ስድራ ቤትካሲ፣ ካብዞም ስድራ ቤት ናይ እንዳ ዝማም፣ ከምዚ ናይ ብልቦም ዝስሕቁ ኣለዉ መስለኒ፣ ኣነ ድርዳኒ ተዘይተጋግየ። ክትዋሳእ ከለኻስ ኣብቲ ውሽጢ ዝስሕቁ እዮም። ክጋገ ከለኹ እዮም ዝስሕቁ። ከመይ ማለትካ ኢኻ እዚኣ እስከ ንገረኒ። እዋ፣ ከምዚ እሞ ከብሎም እየ ሓንሳእ ሓንሳእ ይጋገ። ከምዚኣ። ገለ ሕጂ ሓቂ ኣለኹ ጓለይ ሄሉ። ዓሻ ዝመክር ተኾይኑሲ ብኸመይ ዓሻ ተባሂሉ? ብኸመይ ኢለ ዓሻ ተባሂሉ? ብኸመይ ዓሻ ተባሂለ? ከመይ ኢለ ዓሻ ተባሂሉ? ሓቂ ጓለይ፣ ሓቂ ጓለይ ሄሉ። ዓሻ ዝመክር ተኾይኑሲ ብኸመይ ግን ዓሻ ተባሂሉ? ተባሂሉ። ሓደ መዓልቲ ገለ ናይ ሳሚ ዝነበረት ካብተን ዝክራስ ሪድዋን ከምዚኣ በል ገለ ኢሉኒ። ኦ፣ ገምጢለያ። ኣንታ በጃኻ እባ ከምዚኣ በል። ገምጢለያ። ኣንታ በጃኻ ከምዚኣ በል። ሕራይ ኢለ ገምጢለያ። ኣብ መበል ሳልሳይ። ኣታ ኡይ! ሳመኒ። ኡይ ዶ ክብል። ሕጂ ሰብ ሽዑ ይስሕቕ፣ ዋላ ንስኻ ትስሕቕ ገለ። ድሕሪ ይርሳዕ። ከምኡ ክጋገ ከለኹ ብጣዕሚ እዮም ዝስሕቁ። ንሶም ከኣ ሰናፋት ኣይኮኑን። ተረከብቲ ዘረባታት ኣለዎም። እድርብ ኢልካ እዮም። ንስኻ በዚ ጌጋ ተጋጊኻ ገለ እንታ ሽም እናገበርካ ከለኻ ንሶም ከኣ ገለ ስንድው ኣቢሎም ከኣ የስሕቑ። እድርብ ኢልካ እዮም። ልቢ ተዝህልዎስ ሕጂስ ከበይ ኣሎ? ኣብዚ ኣለኹ ትም ሓበይቲ። ከም ኣብ ብዙሕ ኣጋጣሚታት ገሊጸዮ እየ፣ ከምዚ ብቐንዱ እቲ ናይ ዓቢ ኮንካ ምውሳእ ገና ተምሃራይ ከለኹ ታሽዓይ ክፍሊ ናይ ቤት ትምህርትስ ዓቢ ኮይነ ሰሪሐ። ሕጂ ሽዑ እቲ ዳይሬክተርና ዝከረኒ ብጣዕሚ ተገሪሙ። ብኽያት ነይርዎ፣ እቲ ናይ ብኽያት ከኣ ልክዕ ኣምጺኤዮ በቲ ናይ ዓቢ። ብኡ መንጽር ደሓር ኣብቲ ናይ ሰራዊት ዋስኦ ስጋብ እዚ ሕጂ ዘለኹዎ ከኣ ዓቢ ንእሽተይ ኮይነስ ኣይከኣልኩን በቃ። ጨጉሪ ኣሎ ዘየሎ ዘይኮነሲ ንእሽተይ ዋላ እቲ ድምጽኻ ገይረስ ክዋሳእ ኣይከኣልኩን። ፈቲነዮ ግን ይስዕረኒ እቲ ናይ ዓቢ። ሕጂ ኣይናተይን እዩ ማለት ኣነ ብቲ ናይ እርጋነይ ምሓዝ ይሕሸኒ ኢለ። ደሓር ናብዚ ንሃና ምስ መጹ ኣጋጣሚ ምስ ሳሙኤል ብማዕዶ ኢና ንፋለጥ። ጥብቕ ኢልና ዓሊልና ኣይንፈልጥን ኢና። መምህር ጠዓመ ሰሪሕና ነይርና ኢና። ቢንያም ፍስሃጽዮን ግን ኩሉ ግዜ ሲ ገለ ነገር ኣለካ ይብለኒ ስለ ዝነበረ ነታ ሓሳብ ኣብ ኣርባዕቲኦም ኮይኖም ምስ በልዋ መጺኡ ናብቲ ኦፊሱ ከይደ ከምዚ ከምዚ ኣሎ ጽውዕካ እዮም ኣጆኻ ገለመለ ኢሉ። እዛ ዕድል እዚኣ ከኣ ንዓኻ ሓፍ ከተብለካ ስለ እትኽእል እዚኣ እምቢ ገለመለ ግዜ ይትበል ግዜ የብልካን እፈልጠካ እየ ግን ኣጆኻ ኢሉ። ሽዑ ከምኣ ምስ ተባሃልና ንዕኦም ረኺብናዮም ማለት እዮም። ምርጮም ኮይኑ ማለት እዩ። ኩሎም ዝተሰማሚዖምላ። ደሓር ናብ ጠዓመ ምስ ከድኩ ካራክተር ከምዚ ዓይነት እዩ፣ መላጥ ርእሱ ኩሉ ግዜ መስመስ ትብል ገለ ኢሉኒ። ሕጂ ቀሪባ ሃሉ እያ መስለኒ እታ ርእሰይ። ደሓር ሽሙ ከኣ ሓንጣል ክንብሎ ኢና። ዋ፣ ሓንጣል ደኣ ከመይ ጌርካ? ዋ፣ ሓንጣል ደኣ እንታይ ሽሙ እዩ ኢለዮሲ። ደሓን እቶም ጠፍኡ ሽማትና ከኣ ክንዕቅቦ። ኣብቶም ካራክተርስ ከምኡ ተጸኒሖም ጽቡቕ እዩ። ካብታ ሽምሲ እታ ሓሳብ ትዓቢ። እቲ ሓሳብ ከመይ ጌርካ ነቶም ኣሽማት ናይ ቀደም ወለድና ሕጂ ዝመጽእ ዘሎ ኣሽማት ርኢኻዮ ኣለኻ። ተቐቢለያ እቲ ሓሳብ ማለት እዩ። ደሓር ናብኡ ምስ ከድና፣ በዓል ሳሚ ክልቲኦም ከኣ ዳይሬክተር ስለ ዝኾኑ እንታይ ፍሉይነት ንግበረሉ ኢሎም ከኣ ሽዑ ነታ ናይ መስሓቕ፣ ካብ ብዙሕ መስሓቓት መሪጾማ ማለት እዩ። ሰሓቕን ዓይኒ ምጽቃጥን ኣለዋ ኣብታ እንዳ ዝማም ናትካ ዝመጻ። ኣበይ ሰዓት እየን ዝመጻ? ማለትሲ ከምዚ ኣለወን ድዩ? እሰን ልክዕ ክመጻ ከለዋ እቲ ምሻሎ እቲ ናይ ምስሓቕ ናይ ምግንፋል፣ ሰሓቕ ናይ ምግንፋል ኩነትሲ ይረአ እዩ ኣብቲ ተዓዛባይ። ባዕልኻ ዲኻ ትፈጥረን? እቶም ተዋሳእቲ፣ እቶም ዳይሬክተራት ኣብዚኣ እንታይ ተረኦም? ንስኻ እንታይ ተራኻ? ከመይ ኢልካ ፈጢርካየን? ከመይ ኢሎም ፈጢሮመን? ናይ መንሽም ሰሓቅ ከም ዝበልኩኻ እያ። መጀመርያ ነቲ ናተይ ካራክተር ፍሉይነት ክሕዝ ኣለዎ ምስ ተባህለ፣ ኣብታ ናይ ድራማ ሰዓት ኣነ ዝኣተኹላ፣ ኣብኣ እዮም ሳሙኤልን መምህር ጠዓመን እንታይ እስከ ገለ ንፍጠር ኢሉ ሳሚ፣ ገለ እስከ ንበል እስከ፣ ገለ መለለይ እስከ ሰሓቅ። ሽዑ ጠዓመ ከኣ እሞ ምርጫ ኣነ ከኣ ኣጋጣሚ ከምኡ ዓይነት ካራክተር ዝነበሮ ሰብ ምሳይ ነይሩ እዩ ኣብ ሓይልታት። ሰሓቃይ ሰብ። ሕጂ ንዐአኒ እሞ ከመይ ንግበር ኢልና ሰለስተ ኣርባዕተ ሰሓቅ ኣስሚዐዮም ማለት እዩ። ድሓር ሽዑ ምርጫኦም ናብዚኣ ኮይና። እቲ ናይ ዓይኒ ምጽቃጥ ናይ ተመስገን ናይ ኤዲተር እዩ፣ ሰኣላይን ኤዲተርን ንሱ እዩ። ኩሉ ግዜ ክዛረብ ከለኹ ከምዚ ኢለ ስለ ዝዛረብ ኣብ ሓንቲ ስእሊ ርእይዋ። እዛ ዓይኒ ምጽቃጥስ ክትጽብቕ ቀጽላ እየ ዝበለኒ ንሱ እዩ። ኦኬ። ናይ እንዳ ዝማም ሓደ ካብቲ ጽቡቕ ነገራት እዩ፣ ካብቲ ዝዓበየ ኣባሓጎ ክሳብቲ ዝነኣሰ ቆልዓ ኣብ ገዛና ከምኡ ኣለና። ንኣብነት ኣነ ምስ ስድራይ ኮይነ ክሳብታ ዝነኣሰት ጓለይ ብሓንሳእ ኮይና ንርኢ፣ ንጸዋዋዕ፣ ኣዝማም ጀሚራ ንበሃል ማለት እዩ። እዚ ምህላው ንዓኻ እንታይ እዩ? ማለትሲ ከመይ ትገልጾ? ኣብዛ ስድራ እዚኣ ምእታውካስ ገለ መግለጺ ክህልወካ ተስፋ እገብር። ኣነ ናብዚ ምእታወይ እንታይ እዩ፣ ዋላ ንበር ኣብቲ ተዋስኦ ንበር፣ ዋላ ክትዋሳእ ጽናሕ፣ ሓደ ንዓኻ ቶፕ ላዕሊ ዝሰቕለካ ስራሕ ክህሉ ኣጋጣሚ እዩ ኣብ ዕድሜኻ። ናይ ድምር ናይቲ ኩሉ ጻዕርኻ ከኣ ከምዚ ዓይነት ረኺብካ፣ ከምዚ ዓይነት ዕድል ረኺብካ ናብ ላዕሊ ምብጻሕ ዕድል እዩ። ንዓይ ኣነ ብጣዕሚ ዕድለኛ እየ። ስድራ ቤት ክርእይዋ ከለዉሲ ቆልዓ ንተተ ይርኢ። እቲ ማእኸላይ ዕድመ ነዘን ኣሕዋትና ይርኢ። እቶም ዓበይቲ ንዓና ይርኢ። ፓራለል ሰለስቲኦም ኣካላት ናይቲ ስድራሲ ብሓንሳእ ኮፍ ኢሎም ኣለዉ ምሳኻ። ሕጂ እዚ ሕጂ እቲኦም ዳይሬክተራት፣ እቶም ደረስቲ ክሃንጽዎ ከለዉ ጎደሎ ወይ ጎደሎ ኣይኮነን። ንኣብነት ዓበይቲ ጥራሕ ዝስሕቁሉ፣ እቶም ካልኦት ከኣ ካልእ ዝደልዩሉ ኣይኮነን። ኩሉ ስድራ ቤት ይርኢ። ካልኣይ ልዕሊ ኩሉ ግን ሕብረተሰብና ናይ ድራማ ሰብ እዩ። ካብ ጥንቲ ጥቅምቲ ነዊሕ ዓመታት ኣለዎ ብዛዕባ ድራማ ኣፍልጦ እቲ ሕብረተሰብ። ምኽንያቱ ናይ መድረኽ ድራማታትና ኩሉ እንተሪኢኻዮምሲ ትርጉም ዘለዎ ነዊሕ ዝኸደ እዩ፣ ዓበይቲ ዘፍረየ እዩ። ስለዚ እቲ ሕብረተሰብ ዕድለኛ ወይ ከኣ ከም ጽቡቕ ኣጋጣሚ ይወስዶ። ንሓንጣል ክትርኢ መስፍን ጥቕኡ ክህሉ እዩ እቲ ዝበለጸ። ምኽንያቱ ሓንጣል ብዘይ መስፍን፣ መስፍን ብዘይ ሓንጣል፣ ክልቲኦም ቁም ነገር፣ እቲ ቁም ነገሮምሲ ይውሕደካ እዩ። ቶም ኤንድ ጀሪ ዶ ንበሎም በቲ ስታይል በዚ ዝጸንሓና ስእሊ። ጽሒፎምልና ነይሮም ከምኡ ኢሎም። ቶም ኤንድ ጀሪ ጽሒፎም። ኣብቲ ኢንተርኔት። መንኩም ቶም? ቶም መን? ቶም ደኣ። ቶም። ቶሚቶ። ከምኡ ኢሎም ጽሒፎምልና ንኽልቴና ስኢሎም። ሓቂ ግን ምሽ? ሓቂ። ስሒኻ። ኩልኻ ትድርበሽ። ኣይረድ። ኣይረድ ወደይ። ሪዳኒ። እወ። ዋላ እንዲኻ ዘይትዝንግዕ፣ በቃ ዘይትዝክሮ፣ መስፍንሲ ዘይትዝክሮ። እምነት ቆይ፣ ኣብ ሕብረተሰብና እንታይ ኣሎ መሲልካ? እወ። ቀደም ወለዲ ዋላ ብእውነት ተኢሎምኻ ገዛ ትሸይጥ፣ ብብእውነት። ሕጂ እቲ ከምኡ ዓይነት ኣረዳድኣ ሓንሳእ ነቲ ሰብሲ ይብድለኒ ኣይትብልን ኢኻ። ዋላ ኣብቲ ሕብረተሰብ ከምኡ እዩ። ኣማኒ እዩ እቲ ሕብረተሰብ። ቁኑዕ እዩ፣ ኩሉ ነገሩ እዩ ይኹን ትፈልጦ። ሕጂ እቲ ሕብረተሰብ ከምኡ እዩ። ኣነ ኸኣ ናይቲ ኣካል ናይቲ ሕብረተሰብ እየ እምበር፣ መስፍን የታኹስ እዩ ግብሩ። መስፍን ኣሎ ዶ መስለካ? ኣብዚ ሕብረተሰብና ኣሎ መስፍን? ኣሎ፣ ብዙሕ ኣሎ፣ ብዙሕ ኣሎ። ብእውነት እናበሉ ዝቐትሉኻ ብዙሓት ኣለዉ። ዋ፣ ኣሎ። ንኣብነት ሕጂ እቲ ሒዝዎ ዘሎ ካራክተር ሲ ባዕሎም የእትዮም ገዛ ንወርሓ ወይ ንዓመታ ከኣ ኣውፅኦ ባዕሎም እቲ ዋና ገዛ ከይበሉ ከሎ። ሕጂ እዚ ከም ኣጋጣሚታት ኣሎ። ኩሎም ደላሎ ከምዚኦም ገለ ክንብል ኣይንኽእልን ኢና። ግን ኣብ ደላሎ ከምኡ ዓይነት ካራክተር ኣሎ። ሓቅኻ እኳ ወረ ድርሰት ይነግሩኻ። ከምዚ ከኣ ከሎ ብቐዳይ ዘምጻኹማስ ልክዕ ናይ ሓደ ሰብ ነይራ ኣብሉኻ። ሕጂሲ ኣሎ ኣብ ሕብረተሰብ ከኣ ሓደ ከምዚ ክርዳድ ገለ ከምኡ ዓይነት ከኣ ይስኣን። እዚ እቲ ቀብርሲ ብቪድዮ ካሜራ ክሰኣል ኣለዎ ክትብል። እዚ እሞ ቀንዲ ግድን ግድን ክግበር ኣለዎ። እዚ ናይ ዓባይካ ታሪኽ እሞ ክስነድ ኣለዎ ሓንጣል። ደሓር ከኣ እዚ ንምንታይ ይጠቕመካ? ንምንታይ ይጠቅም? ኣብቲ ሓዘንሲ መን ዝያዳ ነቢዑ? እወ፣ መን ካብ ውሽጢ ከብዱ ሓዚኑ? መን ካብ ክሳድ ንላዕሊ ይበኪ ነይሩ? ኣነ ከም ብባህረይ ሕጂ ካብ ትራጀዲ ንላዕሊ ዋላ ክሰርሕ እንተኸኣልኩ ኣብ ትራጀዲ ኮሜዲ ፈቱ፣ መስሓቕ ነገር ክስሕቕ እየ ዝደሊ። መስሓቕ ነገር እፈቱ። ሕጂ እዚኣ ኸኣ ካብተን ዝብህገን ማለት ሲትኮም ኩሉ ግዜ እንታይ እያ ክትመጽእ፣ እንታይ እዮም ከምጽኡልና፣ እንታይ እዮም ሎማዓንቲ ኸ ክብሉና፣ ከምዚ ሓዚንካ ትወጻ ኸኣ ኣይኮነትን፣ እንዳተሓጎስካ ከምቲ ኣነ ዝደልዮ ከም ድራማስ ሓጎስ ዝፈቱ ኩሉ ግዜ። ዋላ ትራጀዲስ ከተሕልፈላ ትኽእል ኢኻ እንዳሰሓቕካ። እዚኣ ሲትኮም እዚኣ። ሕጂ ይብህጋ ነይረ ክኣቱ። እዚኣ ብኸመይ ክኣትዋ ክእል ከኣ፣ ኣርቲስት ኩሉ ግዜ ስርሑ ኣይገድፍን እዩ፣ እንዳሓሰበ እዩ ዝኸይድ፣ እንዳሓሰብካ ኢኻ ትኸይድ። ብሓቂ ድሌት እዩ በቃ፣ ካብ ጽባቐኣ፣ ካብ ምዝንጋዓ፣ ካብ ትምህርታ መሃሪት ምዃና ዝተላዕለ፣ ኣነ ድማ ምስኦም ክሰርሕ ከም ዘለኒ ይሓልም ነይረ። ሕጂ ቡኮ ደልየላ ነይረ። እንታይ ኮይነ ክዋሳእ ክእል ደኣ እሞ? ክኣቱስ ደልየ ኣለኹ። እንታይ ኮይነ ክዋሳእ ክእል ደኣ? ምስዚኦም ተዋስኦ ፈቱ እየ፣ ክዋሳእ ደሊ። እዚ ቡኮ ደልየላ ነይረ፣ ረኺበላ። ረኺበላ። ኣብ ዝኾነ ትካልሲ ናይ ጽሬት ሰበይቲ ከተድልዮም እንድያ። ናይ ጽሬት ሰበይቲ የብሎምን ኢለ። ሕጂ ካብቶም ዓሚል ኩሉ ግዜ ዘድንቓ ርእይቶ ዝህቦም ከምዚ ማለት ጽቡቕ እንድሕር ንእሽቶ ነገር ረኺበላ ኸዓ ከምዚኣ ዘይትኸውን በሃልቲ ሓንቲ እየ ነይረ። ደሓር ቡኮ ምስ ረኸብኩላ ተሓጒሰ ንመምህር ጠዓመ ዋላ ንሳሚ እዚኣ እንዳ ዝማምሲ ናይ ጽሬት ሰበይቲ ተድልያ እያ። እሳ ክትቆጽሩ እንድሕር ኮንኩም ክትኣቱ ኸዓ ኣነ እየ ኸዓ ክዋሳእ ዝደሊ ኢለ ኣጻዕድው ኣቢለ ነጊረዮም። ደሓር ድሕሪ 2 ዓመት ኣደይ ደሃብ መጽያ። 2000። ባዕልኺ ከምጺኽያ? እወ። ሰላም በሊ። Thank you። ኣንበሳ። እወ፣ ምኽንያቱ ባህጊ ናይታ ስራሕ ጽባቐ ዝፈጠሮ እዩ። ብኸምዚኣ ኣትየ ማለት እዩ ኣብዛ እንዳ ዝማም። ሕጂ ኣታ ቀዳመይቲ ምርኢት ናይ ጽሬት ኮይነ ምስ ኣተኹ፣ እምቧእ እስኺ ዳይሬክተር ኮንኪ እንዳሰራሕኪ፣ ዓባይ ተዋሳኢት ገለ ኢኺ፣ ከመይ ጌርኪ ነዚ ስራሕ እዚ ትመርጽዮ? ንዒ ስርሒ። ሕጂ ኣነ ከም ዝመረጽኮ ዝፈልጥ ሰብ የለን። ንዒ ናይ ጽሬት ኩኒ ኢሎምና፣ ናይ ጽሬት ከስርሑኺ ስለምንታይ ሕራይ ትብልዮም? ዋላ ኣርቲስት ከምኡ ዝበሉኒ ነይሮም። ብጣዕሚ ግን ገሪሙኒ። ማለተይሲ ተዋሳኣይሲ ንጉስ ኮይኑ ክዋሳእ ክእል፣ ናይ ጽሬት ኮይኑ ክዋሳእ ክእል። ጎደናታት ንኣብነት ሰሪሕና እንዲና። ጎደናታት እንታይ ድያ? ከመይ ዝበለት ተቐባልነት ዝነበራ እያ፣ ግን ናይ ጽሬት ኢና። ጽሉል ኮንካ ትሰርሕ፣ ለባም ኮንካ ትሰርሕ፣ ዓሻ ኮንካ ትሰርሕ፣ ዝኾነ ናይ ገዛ ሰራሕተኛ ኮንካ ትሰርሕ፣ ዝኾነ ዓይነት ካራክተር ተምጽኦ ዲኻ እዩ እቲ ሽግሩ እምበር፣ ተዋሳኣይ ማለት ዝተዋህቦ ጠባይ ኣምጺኡ ንዕኡ መሲሉ ክሰርሕ ዘለዎ ወይ መልእኽቱ ከመሓላልፍ ዘለዎ እዩ እምበር፣ ኣጽብሀት ኣይኮነትን እታ ኣደይ ደሃብ። እታ ዳይረክተር ትኸውን ኣጽብሀት ኣይኮነትን። ኣይኮነትን፣ ኣይኮነትን፣ እወ። ኣይኮነትን። እርጋን ይትክኦ ምስ ቃንዛ፣ ሰዓትክን ቀሪባ እያ ክሳብ ዝመጸክን ቃሬዛ፣ ቀልጢፍክን ምንኦኦ ናይ ንእስነት ሃንዛ ዛ ዛ። እዝስ ኣይንሕሾ ኣይንሓምቆ። ሃየ መቐልጥፍ ስሬኻ ዕጠቆ፣ ክንወራረድ ድማ ሕንቆ። ሽምኪ? ዳናይት ጉፍላ። ዳናይት? ጉፍላ። ጉፍላ። ጓል ጉፍላ። ኦኬ። ኦራይት። ዳናይት፣ መተካእታ ናይ ማክዳ ኢኺ መስለኒ ትኣትዊ ዘለኻ ኣብ እንዳ ዝማም። ብሕጂ ናቲ ኤፒሶድስ ናቲ እቲ ምርኢትኪ ክንሪኦ። ንኽገርመካ፣ ዳናይት እዛ ሕጂ ንማክዳ ተኪኣታ ዘላ ሽዑ ኣብቲ ውድድር ኣትያ ነይራ እያ። ኣብተን ደቂ ኣንስትዮ ተገሊፋ እያ። ሕጂ ግን ዜራ ዜራ መጽያ። መጽያ ሕጂ ተኪኣ ማለት እዩ። ካብ መጀመርትኡ ክስረት ከላ ስለ ዝነበርኩ ከምዚ ትግብኣኒ ኮይና ትስምዓኒ እያ። ቀንዲ ኸኣ ናይ ማክዳ ካራክተር ብጣዕሚ እየ ዝፈትዎ። ማለትሲ ንዓኣ ክርኢ ከለኹስ በቲ ናታ ገጽ ኣነ ኸዓ እሰርሕ። ኦኬ። ክንዲ ዝርእስ እሰርሕ። ኦኬ። ሕጂ ሲ ካብ መጀመርትኡ ስለ ዝነበርኩስ ይደልያ ነይረ። እሞ እንቋዕ ሓጎሰኪ፣ እንቋዕ ናብታ ደልያ ነበርኪ መጻኺ ዶ ክንብለኪ? እዋ፣ ሓጎስኩላ። ዝኸበርኩም ተዓዘብቲ፣ ከምዚ ክትከታተልዎ ዝጸናሕኩም ዕላል ምስ ስድራ ቤት እንዳ ዝማም ኢና ጸኒሕና። ኣብዚ ቀዳማይ ክፋል ክንዓጽዎ ኢና ሓሲብና ኔርና፣ ግን እቲ ዕላሎም ምቁር፣ ንሶም እውን ምቁራት፣ ሰሓቕቲ፣ ተዋዘይቲ ስለ ዝኾኑ፣ ኣብቲ ንኻልኣይ ክፋል ክንሰግር ተገዲድና ኣለና። ስለዚ ኣብ ካልኣይ ክፋል የራኽበና። ንሎሚ ግን በዚ ክንዓጹ ኢና። ክሳብ ዝመጽእ ዘሎ ሰንበት ድማ ሰናይ ቀን።